ሰላም ሰላም ክብራት ተኸታተልትና ናይ ቻንድራ ሜሪ ዩቲዩብ ደሕና ዲኹም ሃመይ እኒአኹም? ንሕና ሰላም ኢና እግዚአብሔር ይመስገን። በብዘለኹምዎ ሰላምኩም ብዙሕ ትርፍ ይበለልና። ቤተሰብና ከመይ እኒአኹም? እና ደሕና ዲኹም? ንሕና ዳሕና ኢና ፅቡቕ ኣለና። ዘመሕዋተይ መዓረይ ናለማዓንቲ ከዓ ብምንታይ ኢና መፂናኩም ኔና? ብደስ ልብል ዜና ኢና መፂናኩም ኔና። ክብራት ኣሕዋተይ ኣጋጣሚ ሞንታይዝ ኮይና ካብ ልልኳ ብዙሕ መዓልቲ እዩ ከም ዝፍለጥ ዝሮ ግን ከዚ ሓድሽ ሰበር ዜና ኣለና። ብመኒ ግን ብሳላኹም እዩ ክብራት ኣሕዋተይና ድሕሪ ሓደ ዓመት ናይ ብዙሕ ልፍዓት ናይ ብዙሕ ኻርተት ሎሚ ተኸፈልቲ ኮይና ኔና ክብራት ኣሕዋተይ ብሻላኹም እና ብጣዕሚ ቀኒልና ብጣዕሚ ክብሪ ሃበልና። ምክንያቱ እቲ ሚድያናቱ ዩቲዩብና ስለ ትከታተሉና እዩ ለአንሕና እውን ብትሉ ሰራሕናዮ ስለ ተበራታትዑና እዩ ላብዚ ቀዒና ኔናና ንምንታይ እቶም ቤተሰብና ከነይ ነበስሮም ኢና እና ለማዓንቲ ከም ንፍለጥ ከዓ ካላንደር እዩ ናይ ሙስሊም በዓል ይመስለን ተለይ ተጋጊ ስራሕ የለይኒኦ ኩሎም ኣስኡትና ዕረፍቲ እዮም ኒኦ ኣሕዋትና ስኡና ማለት እያ እና ብሓባር ስለማዓንተሲ ናደስደስ ቡና እውን ነፍልሕ ንጫወት ንስሐቅ ኢልና ኢና እና ክብራት ኣሕዋተይ ከምዚ ቅድመ ዝልበልኩም ከዓ ኣርባዕተ ዕድማ ተጋይሽና እኒአውና ጎኦም ሕክምና ጎኦም ኣብ ባንኪ ጎኦም ከዓ ኣብ ዝተፈላለዩ ስራሕቲ እዮም ለማዓንቲ ዕረፍቲ ስለለኾነት ግን ለማዓንቲ ተረኺቦም ማለት ኢና ክብራት ኣሕዋተይ ኣብዚ ብሓደ ኮይና ደስ ልብል መዓልቲ ሕሊፍና ደስ ይበልኩም ክብራት ኣሕዋተይና ደስ በሃሊ መዓልቲ ውዒና ንብለኩምና ኣብዚ ቡና ናፍላሕና ኢና ካብኡ ከዓ ካሜራ ከምዚ ሰብ ጋሻ ዓዲምካ ንዓና ኣብ ካሜራ እተኽትብለ ከለኻ ከምዚ ካሊእ ነገር ስለልመስል ክብራት ኣሕዋተይ ቡና መፍልሒት ጥራሕ እያ ተኣትላ ማለት እዩ። ቻንድራ ከዓ ካሜራማን ስለለኾነ እዩ ለይኣተይ እምቢ ቻንድራ እኳ በርግፅ ወፂኡ ናይ ደስታ ያኒ ደስትኡ ክገልጽ ነይሩ ድዩ ዝሮ ግን ካሜራማን እንደኾን ስለለይብለይ እሱ እዩ ካሜራማን ኮይኑለይ እኒኦ ቻንድራ ማለት ኢና ቤተሰብና ብጣዕሚ ደስ ልብል ብእውነት ዋላ ብዙሕ ካርተት ተይተፈተንካ ከምዝኒካ ሓደ ሰብሲ ተይተመሃረይ ተይተመረቀይ ስራሕ ለይሕዝ እኒኦ ከምኡ እዩ እዚ ዶ ብዙሕ ካርተት ብዙሕ ውፃ ውረድ ብዙሕ ነገር ይልሓተካ ክብራት ኣሕዋተይ ዋይፋይ የድልየካ እዩ ልዕሊ ማንም ዩቲዩብ ክትሰርሕ ተኾንካ ዋላ ብሞባይልካ ክትሰርሕ ትኽእል ኢኻ ግን ዋና ነገር ግን ዋይፋይ ማለት እዩ ዳታ ብጣዕሚ ይከብድ በተለይ ና ወርሓዊ እንድሕር ላይ መልኣኻ ኮንካ ብመዓልታዊ ልውዳእ ቅርሺ ዳርጋ 100-200 ለሓንቲ ፖስት ክትብል ወይ ሓደ ነገር ክትገብርስ ብጣዕሚ እዩ ዘድልየካና ክብራት ኣሕዋተይ ከዓ ዩቲዩብ ክትጅምሩ ትሓስቡ ተለኹም ከዓ ኣቀዲምኩም ጀምሩ ኢኹም ኣጋጣሚ ከዚ ሓድሽ ሕጊ ስለለውፅለ ዩቲዩብ ማለት እዩ መብዛሕትኡኹም ኳ ፈሊጥኩም ትኾኑ ኢኹም ኣብ ሚድያታት ላተወጋዕ እዩ ቀኒዩ ካብ 2027 ጥሪ ሓድሽ ሕጊ 4000 ዋች ሃወር ነራ 8000 ዋች ሃወር ክኾን እዩ ስለልበሃል ክብራት ኣሕዋተይ ከዘብ ጀመርት ለለኹም ዋች ሃወርኩም 4000 መሊእኹም ምንታይ ዝኾኑ ጠንኪርኩም ሰርሑ እየ ኩለኩም ደልየ ገና ጀመርት ለለኹም ከዓ ንኣየይ ንኣና ኣሕዋትኩም ብናይና ሞራል ብናይና ክስታይ ተስፋ ጌርኩም ንክትሰርሑ ኢና ከምዚ ኢልና ተኻፊልና ኢልና ንዛረብ ኣለና እምበይ ክብራት ኣሕዋተይ ካልኦት ኣሕዋተይ ዩቲዩብ ከይኻፍል ድዩ ብስርኻ ቁም ነገር እኒአዎ ድዩ ገለታት ትብሉ ማለት እዩ ክብራት ኣሕዋተይ ብዙሓት ስለለለኹም ጠንኪርካ ተሰሪሕካ ሕግታት ናይ ዩቲዩብ ተፈሊጥካ ማለት ሕግታት ክብለኩም ከለኹ ከዓ ናብ ማትካ ቪድዮ ምፂኻ ወይ ሙዚቃ ወይ ናብ ማትካ ቪድዮ ተፅዒንካ እዩ እምበይ ኩሉ ነገር ኣብ ገዛኻ ከምዚ ለማዓንቲ ትሪእዎ ኣለኹም ውዕለኻ ገለታት እንድሕር ለቒቕካሉ ምንም ነገር ካሊእ ብዙሕ ልካበድ ሕጊ የውሊ ማለት ኢና ክብራት ኣሕዋተይ ጠንኪርኩም ስርሑ ኢኹም ዩቲዩብ ለጀመርኩም ከዓ ጀምሩ ስርሑ ንተሓጋገዝ ኣሕዋተይ ማዕረይ ሳብስክራይብ ንገባበር እስኻትም እውን ኣንሕና እውን ብልተኻእልናዮ መጠን ንተሓጋገዝ ክብራት ኣሕዋተይ ማለት እዩ ምክንያቱ ኣብዚ ኸዚ ሰዓት እውን ኣብ ትግራይ ኮንካ ናይ ሚድያ ከምዚ ዓይነታት ኣብ ዩቲዩብ ድዩ ቲክቶክ ድዩ ዝኾነ ብልተፈላለዩ ማሕበራዊ ሚድያ ነጢፍካ ኢኻ ክትሰርሕ ትኽእል እምበይ ካሊእ ምንም ነገር ከምዚ ትሪእዎ ኣለኹም ሸቐጥ ኣውፂእኻ እውን ካሊእ ነገር ኣውፂእኻ እውን ብዙሕ ክትካስብ ኣይትኽእል እዚኣ ግን ብታለላ ትካብ ኢድካ
ናዛ ዋይፋይ ኢኻ ትሓልም በይ ብዛልላት ካብ ኢድካ ሞባይል ጌርካ ምስራሕ ይከኣል እዩ ክቡራት ኣሕዋተይ ሰርሑ ኢኹም ጀመርቲ ዘለኹም ከዓ ክሳዕ መጨረሻ ሰርሑ ኢኹም ይብለኩም ክቡራት ኣሕዋተይ ዝሮ ግን ከየመስገንክዎ ክሓልፍ ለይደሊ ሓደ ሓዋይ ኣለና ኩሉ ግዜ እውን ቪድዮ ይናገር እየ ሓደ ሳብስክራይብ ኢለ ክሻዕ ትኸዚ ተኸፋሊት ኮይንና ኒና ልሕግዘና ሓውና ኒና ማለት እዩ ብጣዕሚ ካብ ልቢ ለመስግነካ ክሕሳይ ሓዊ እውን ብዘጋጣሚ ኩሉ ግዜ ከዚ መቸም ሪና ኒና ብዓይንና ይኻፍል እዩ ሃመ እዩ ገለታትና ጥርጥር ነርና ወላ ናስራሕካ ይናሃለካ እኮ ኣይ ናማ እንደኸ እዩ ትድኻመይስ ሃመ እዩ ገሌልካ ምሕሳብኮ ኣይቀረይ ግን ሃምዚ يعني بأكل كترخو خلها همزة خفيل كاجين بتعمل إيدس للكنا እግዚአብሔር ይኽብረልና حساي حوي خعب دقامي مالتيو لبيت سناون أقول هلنا نمسكن لنا مالتينا خورات حواتي تمسكن استي فتاري استعدنا سلام يقبرلنا كورات حواتي بتخونتات للعدنا ليجنقنا خوينو مالتي هوني زرو ግን ተጨኒቅ ካለ ምንም መፍትሕ የውሊ እንተርፍ ሕማም እንተርፍ ካልእ ነገር ክትወስኽሲ ተጨኒቅ ካውን ስራሕ ከተሓዲግ ካላብ ለይኾነ ሕማቅ ነገር ይኻታትና በሃሙ ብተስፋ ንሰርሕ ለና እንበ ኩነታት ዓድና ለየጨንቀና ማለት ይኾነ እና እግዚአብሔር አምላክ ምሕረት ሰላም ይወርደልና ዓድና እውን ካብኡ ከዓ እግዚአብሔር ይመስገን ብለለካ መመስገን ተኾንካ ከዓ ደስ ይለካ ቦነት ብዛለላትካ በቃ ሕጉስ ኾንካ ደስተኛ ኾንካ ክትነብርካ ዓውይ ፀጋ ዓውይ ደስታ እዩ ኩሉ ነገር ና እግዚአብሔር እዩ ዝውሽጣዊ ሰላም ክትረክብውን ና እግዚአብሔር እዩና እግዚአብሔር አምላክ ና ውሽጣዊ ሰላም ከዓ ይዓድለና ክቡራት ኣሕዋተይ ይብለኩም ወዘኻ ንዓደልኩ እየ ንዘም ክቡራት ኣሕዋተይ ብጣዕሚ ደስ ልብል ቦነት ከምዚ ብስራሕ ምክንያት ብንጨርጨር ኢልካ ፀኒሕካ እሞ ሓንቲ በዓል ክትረክብ ከለኻስ ኩሉ ግዜ በዓል ደይኾነ ኢኻ ትብልና ንጎሆ ኣትዮ ምሸት ስለለ ንጎሆ ወፂኦም ምሸት ስለለኣትዩ ዳርጋ ዓረፍቲ የብለው ኩላቶም ማለት እዩ እና ንቃደም ቦለስቲ ቡና ነስተይኩም ክቡራት ኣሕዋተይ ልሙዓንቲ ኣጋጣሚ ኣውደ ዓመት እውን የስራሕ በሸንዳ እውን የስራሕ ቪድዮ لمعنت جين فليت معلت للخونة لأنا مالتيو همزة ترينا لهم سبقنا له معلت نحلف لنا كأوقعا كورات حواتي ناينا دستا ناينا تبوق ناينا سحق تدولي حواتي قعا دايل بهالشير لايك سبسكرايب لاكوركم أتواوعنا يخون كم تقدم هذه أو كلمينا أو كنا خونكم أجوكم تنكروا كحمشتش 10 توصحيكم لاولكم شع زي كنوصح لكوركم ناكورات حواتي كزون مبرته تاعكم اي فلينا نحنا ون بحدش تسرحت خنمصيننا بلغرمكم نجر خاص كم لفلت بهم زالو مسولس 10 شحاتينا لنا او عنا ينيرنا صفو معلت وعنا لما عن تقعب بالتفليله احد عامت وشتي 10 حساب سبسكرايبنا تخفلت له كنا نينا مالتي حدا عامت سعر جن كبيدي بونت حدا كورات حواتي كويس ساقع لهم هون يخديو يعني قرا مالتيو من نجر او 3 ورحه 3 ورحه 4 ورحه لساقع لهم هون يخديو نحنا جن مونتايز كانوا هون درجه خاويه كاتيتيو درجه 7 ورحه 6 ورحه لكون كشقع خزجنا ينيرو كاو خزجين احنا وين تنكرنا نسرحنا خاتمون وداي كاو 10 شحلا 10 شحو صحنا يكون كورات حواتي እና ካሊ ሉለ ነገር ይብልይ ብቻት ቪዲዮ ለ ካብ መጀመርያ ሻዕ መጨረሻ ርእይዎ ኢኹም ከምዚ ትርእና ኣለኹም ናይ ሸንዳ ቁናኖ ተቆናን ኢና የጥዕመልና ዶ ከመይ ትርእይዎ እና ሰበይትስ ቦነት ቁናኖ ጠስሚ ኢለ ጥዕመላ ይብል ወለድና ሲቃምሺ ይብል ወለድና ስለከብ ምክንያት የምባቦነትና ክቡራት ኣሕዋተይ ከምዚ ትርእና ኣለኹም ወንጀጅል ናኒና ቀናሽ እንደደቀሽ እንዳስልኸናይና ና خالي له ነገር يبلي ብቻ ግን ሓደራ زبيلي لا كل خباص شير لا غوركم اتواوعنا يخم افتن دلي درجه خنصح كرات حواتي شير لا غوركم اتواوعنا يخم نايكم حنت لايك نايكم حنت شير نايكم حنت سبسكرايب لأنا تأكين بزح نجر عوي نجريننا سبسكرايب لاغوركم شير لاغوركم لايك لاغوركم اتواوعنا يهم اما جرشا قعات اي خبل دليل
تمالون فيديو سريحة نيرنا يوقع طلفي طرحت يخوني لدلكم وعينات سربرايز لتدوليو داقي محدش عامت لا قارب أيوب بزحكا كم زي لبزح فيديو بلي فلتي كم الفلتنا زرو سربرايز تدوليو نحدش عامت نولدكم نحواتكم لو دسلو لكم عدي كزحي خيلية كرات حواتي بأمنات بصفة مالتي كرات بيتسونا نا كالي إلو لنقر يولي سسنا يتطبقنا عخم እግዚአብሔር አምላክ ሰላም ፍቅር ይወርድልና حواتي معاري እግዚአብሔር لسانو ነገር የለሞ አምላክ ካፍቱን የጭንቄ ካፍቱን የሐሳው ጽዩላው ደስታ ለፍቅሪ ይግበረልና ኩራት حواتي ናሰሰና ይጽጽቡና አኹም ደህና ኾኑና ተጋወዝና ሻዕ መጨረሻት ቪዲዮና ለቻው ደህና ኾኑ